كحتى كتملسلع علميناتي كاب بيتسبكي كاوبغي كاوديخي نمني ختفكري نمن كتفتوي زي أملسلي كولدين كاوين كولدخن بك زي أطرح تملسلي زدل أو كلمة خميرة أو كلمة بيتسب نعي سلام أنا هبلي أمل العالم تركبوا نايس مجبزي تختلتنا زخنكم وابزلكم سلام تخن الله نتمنينا نلمون دما كم تلمود بحدشن بوانا ونزوركم حابريتات حزلكم متسلخو أما أركس للم عندنا بخبز بلو دما أب سوشيال ميديا كابت عمي مناقاقر زنبورهم أتمك عند زتوالو دما دارقا مبزحتين أب سوشيال ميديا زرعنا يوم خلت أفقري ويدما أب حدار زلو عالمي بليني እናተባሃሉ ዝጽውዑ ዝነበሩ ድማ ኣብ ሶሻል ሚድያ እዚ ድማ ብጣዕሚ መነጋገሪ ዝነበረ ጉዳይ እዩ ንሱ እውን ድማ እቲ ኣፍቃሪኣ ብሌኔ ወይ ድማ ኮሮም ዝተባሃለ ድማ ነታ ዓርኮ ዓለመይ እናበላ ዝጽውዓ ጓል ድማ ካብ ቤተሰብኺ ንመን ትፈሊ እናበለ ድማ እናፈራረሓ ከም ዝነበረ ድማ ኣብ ሶሻል ሚድያ ብጣዕሚ ብብርክት ዝበለ እናረኣናዮ መፂና ኢና እዚ ጉዳይ እዚ ጥራሕ እንተ ዘይኾነ ድማ ኣብ ስደት እናሃለይ ድማ ልዕሊ 7 ዓመት ዝሰርሖቶ እዛ ጓል ኣንስተይቲ ድማ ኣብ ስደት እናሃለየት ዝሰርሖቶ ገንዘብ ድማ ብቤተሰባ ተጠሊማ እናበለ ድማ በዓል ገዛ ወይ ድማ ኣፍቃሪያ ዝኾነ ኩሮ ድማ ተናጊሮ እዩ ቅድሚ ዝተወሰነ መዓልታ ድማ እዚ ኩሮም ዝተባሃለ ወይ ድማ ብሌኔ እናበለ ትጽውዖ ድማ ኣብ ሶሻል ሚድያ ባዕለይካ ጥፍየ እናበለ ድማ እናተናገረ ነይሩ እዩ ድሕሪ እዚ ድማ ብብዙሕ ዝበለ መንገድታት ድማ ንባዕሉ ካጥፍእ ፈተነ ከም ዝምኩር ዝነበረ ድማ እናተገለጸ እዩ ብድሕሪ እዚ ድማ ኣብ ሆስፒታል ከም ዝኣተወ ድማ ዝተፈለጠ እዩ ክቡራት ተኸታተልተይ ካብዚ ብምቕጻል ድማ ኣብዚ ሆስፒታል እናሃለየ ድማ ብዛዕባ ኮሮም ድማ ዝወፀ ሓበሬታ ኣለው ንሶም ድማ ቪድዮ ናይ ሓሶት ዝተሰነደ ቪድዮ ዝመስል እዚ ዓይነቱ ምስሊ እዮም ለኢቆም እዛ ሓፍትና እዚኣ እውን ኣብ ልዕሊኡ እቲ ዝግበር ዘሎ ምፅራፍን ካልኦት መኽረታት እውን ኣብ ልዕሊ ሰብኣየ ትገብርዎ ዘለኹም ዳውን ትገብርዎ ዘለኹም ሰብኣየ ድማ እቲ ገንዘብ ቤተሰብ እዩ ወሲዶሞ እናበለ ተዛሪቡ እዩ እዚ ጉዳይ እዚ እውን ድማ ብሓቂ ድዩ ንዝብል ድማ ኣስፈ ሓቢልና ብሓባር ክንረይና ንስ ቻናል ሓደሽ እንትኾንኩም ላይክ ሼር ሰብስክራይብ ብምጋር ቤተሰብ ይኹኑ ብተወሳኺ እውን እንለቆም ሓድሽ ቪድዮታት ድማ ፈጢኖም ንክመፁ ናይ ደወል ምልክትን ሓቢርኩም ናጽንሑ أمباركس كبرات تختازلتين نلوم عن تحصل كل متصاخد دما أفتو مأتوي دما أفتو إنترو كم سنة قرقوي كخون قدمي استوى أنا دما أب سوشيال ميديا كابتون بتعمي عن نجاجرتين زنبر قداي دما بزعوا أزم خلتها أب حدار زلوا سواتيو أزم خلتها زيهم دما أب سوشيال ميديا ببركز ولا شو إنه فلتهم دما عالمين بليني ناتبهالو زوج أو زنبرهم أزم خلتها زيهم دما أب سدت كم زتفعلوا تيهم دما بعلم زتنا قروا እዞም خلته እዚኦም ኣብ ሓዳር ዝነብሩ ድማ ዓለሜ ወይ ድማ ብሌኔ እናተባሃሉ ዝጽውዑ ድማ ኣብ ዓዲ ስደት ተሰዲዶም እናሃለው እዮም ድማ خلتهم ተፋሊጦም ብፍላይ እዚ ብሌኔ ኢላ ትጽውዕ ወይ ድማ ኩሮም ዝተባሃለ ድማ ብተደጋጋሚ ካብ ዓዲ ናብ ደገ ክወጽእ ድማ ኣብ ሊብያ ከም ዝተሓዘ ድማ ዝፍለጥ እዩ ኣብ ሊብያ ድማ ልዕሊ 3 ግዜ ተታሒዙ ናብ ዓዱ ተጠሪዙ ተመሊሱ እዩ ብምቕጻል እውን ድማ ኣብ ዓዱ ኮይነ በቃ ክሰርሕ ኢሉ ድማ ርእሱ እሚኑ ነይሩ ይኹን ዳምበር እዛ ኣፍቃሪቱ ዓለመይ ዝተባሃለት ዓለመይ እናበለ ዝጽውዓ ድማ ናብ ዓዲ ዓረብ ሰጊራ ኣብ ዓዲ ዓረብ ድማ ንብርክት ዝበለ ዓመታት ከም ዝጸንሐት ድማ ዝፍለጥ እዩ ኣብቲ ዓዲ ዓረብ እትሰርሐሉ ዝነበረት ድማ ያእኽለኒ እታ ዝተረፈት ግዜየ ድማ ናብ ቤተሰበይ ተመሊሰ ጽቡቕ ዝኾነ ግዜ ክሕልፍ ኢላ ድማ ናብ ዓዳ ተመሊሳ ነይራየ ይኹን ዳምበር ኣብዚ ሕጂ እዋን ኣብ ሶሻል ሚድያ እቲ ብጣዕሚ መነጋገሪ ዘሎ ድማ ኣብቲ ምስሊ ከም ትሪእዎ ዘለኹም ድማ ነታ ኣፍቃሪቱ ወይ ድማ ዓለመይ እናበላ ዝጽውዓ ድማ እናፈራርሓ ከም ዘሎ እዩ ማለት ዘይበሃል ንብጣዕሚ ንብዙሓት ሰባት ዘሕረቐ ሕቶ እናሓተታ እዩ ንቤተሰብ ክዲ ክትፈቱ ወይ ንዓይ ክትፈቱ እናበለ ድማ ያፈራርሓ ነይሩ እዩ ክቡራት ተኸታተልተይ በዚ ጉዳይ እዚ ድማ ብርክት ዝበሉ ሰባት ድማ ሓሳብ እናሃቡ ይርከቡ ምክንያቱ
ከምዚ ዓይነት ሕቶ ድማ ጽቡቕ ከም ዘይኮነ እዩ ድማ ብርክት ዘለና ኩለና እንፈልጦ ካብዚ ብምሕላፍ ድማ እዚ በዓል ገዛ ኩሮም ቅድሚ ዝተወሰኑ እዋናት ድማ ባዕለይካ ጥፍእ እየ እናበለ ድማ ኣብ ሶሻል ሚድያ ብብርክት ዝበሉ እናተናገረ ነይሩ እዩ እዚ ጥራሕ እንተዘይኮነ ድማ ንባዕሉ ከጥፍእ እውን ድማ ብዙሕ ፈተነታት እናገበረ ከም ዝነበረ ድማ ብጣዕሚ ኣብ ሶሻል ሚድያ እናሰማዕና ነርና ኢና ክቡራት ተኸታተልተይ ይኹን ዳ እምበር እዚ ኮሮም ዝተባሃለ ድማ ናብ ሆስፒታል ኣትዩ ኣብ ሕጂ እዋን ድማ ኣብ ሆስፒታል ከም ዘሎ እዩ ዝግለጽ ዘሎ ይኹን ዳ እምበር ኣብ ሆስፒታል ዋላ ይኸውን ዳ እምበር ኣብ ጽቡቕ ኩነታት ከም ዘይሎ እዩ ድማ ዝግለጽ ዘሎ ክቡራት ተኸታተልተይ ካብዚ ብምቕጻል ድማ እዞም ክልተ እዚኦም ድማ ኣብዚ ሕጂ እዋን ኣብ ሶሻል ሚድያ ብጣዕሚ መነጋገርቲ እዮም ዘለዉ ምኽንያቱ እዚ ሰብኣይ ንቤተሰብኺ ወይ ድማ ንዓየ ዲኸ ትፈትይ እናበለ ድማ ነዛ በዓል ትገዝኡ ኣዶ ቆልዑ ዝኾኑ ድማ እናፈራርሓ ከም ዝነበረ ድማ ብዝተፈላለዩ ኣብ ቪድዮታት ሪኢና ኢና ክቡራት ተኸታተልተይ ይኹን ዳ እምበር እዚ ድማ ልክዕ ከም ዘይኮነ ድማ ይፍለጥ እዩ ምኽንያቱ እታ ኣብ ደገ ዓዲ ተሰዲራ ዝመፀት ሰበይቲ ወይ ድማ በዓል ትገዝኡ ድማ ብደንቢ ከከናኸና እዩ ዝግቦም ከምዚ እናበለ ካሳቀየ ከም ዘይብሉ ድማ ብብርክት ዝበሉ ሰባት ዝተመስከረሉ ጉዳይ እዩ ክቡራት ተኸታተልተይ በዚ ጉዳይ እዚ ድማ ንሎማዓንቲ ሒዘልኩም ዝመፃኹ ይመስል ነይሩ ክሳብ ብኻሊእ መደብ ንራኸብ ኣብ ዘለኹምዎ ሰላምኩም ይብዛሕ እስካብ ብኻሊእ ቪድዮ ንራኸብ ድማ ነዚ ቻናል ሰብስክራይብ ላይክ ሸር ብምግባር ቤተሰብ ይኹኑ ቻው